سلام تعالنا هبلي زغبركن زغبركم من نايز channel بيتسب حاوكم منكسي سبسكرايب زي قبركم سبسكرايب بنجوار ناي دول ملك تويكم بيتسب نايز channel كتكونوا إن عدمكو نلوم عند حيزلكم قريبا زلقو فيلم بحاتيرو The Stoning of Soraya بالكوينة كاتتان أبتا فيلم خوصدوكم أزا فيلم كتجمر كلا ناب إيران زقوع الزنبرة ناي فرانسن إيران زيقنة زلوه غازيتينيا فريدون صاحبيجا مكينو أما أخل كتمات بلاشاتو بحادة ناي بو تحلف زنبرة نهيزبي أوتوبس تسحيبو كخير كله بمرأي تجمر ناب كوبيا استبهالت نيشتو ختما مسبتحة مكينو أوزع الريلو سب كدلالي يجمر أب كبابيو حانت زهرة استبهالت سبيتي ባህራዊ ተበሊዑ ዝተቀዳደደ ክዳን ዓጽምትን ኣብ ሓደ ወሰን ሩባ እናቀበረት ዝረኣያ ኸውን ከሎ ዛህራ ስርሓ ወዲኣ ክትምለስ ከላ እቲ ጋዜጠኛ ንሓደ ሓሺም ዝተባሃለ መካኒክ መኪኑ ክዕርየሉ ብርክት ዝበለ ገንዘብ ይኸፍሎ ነበረ። ኣብ ቦርሳ እቲ ጋዜጠኛ መቅድሒ ድምፂ ከም ዝሓዘ ዝረኣያቶ ዛህራ ናው ብምቕራብ እዚ ከባቢ ብዙሕ ሚስጥር ኣለዎ ኢላ ክትነግሮ ኣብ ዝጀመረትሉ ግዜ ብዓብ ዓዲ ዝኾኑ ሸኽ ሓሰንን ብኣማሓዳሪ ናይታ ከተማ እብራሂም ዘረብኦም ክቅፅሉ ኣይከኣሉን። ምክንያቱ እዛ ሰበይቲ ጽልልቲ ኢሎም ካብ ዙርያ እቲ ጋዜጠኛ ሰጎግዋ። ብምቕጻል እዞም ክልተ ሰበስልጣን ቅድሚ ሕጂ ሪኦሞ ዘይፈልጡ ጋዜጠኛ ኣብ ከተማኦም ምርኣዮም ሕጉሳት እኳ ተዘይኮኑ ብዝተፈላለየ ውልቃዊ ሕቶታት ከዋጥርዎ ድሕሪ ምጽናሕ ኣብ መወዳእቱ ምስኦም ሻሂ ክሰቲ ዓደምዎ። ሳሃቤጃን ግን በይኑ ክኸውን ስለ ዝደለየ ነቲ ናይ ሻሂ ዕድመ ከይተቐበለ ኣብ ሓንቲ እንዳ ሻሂ ንበይኑ ኮፍ በለ። ደድሕሪኡ እናኸደት ትከታተሎ ዝነበረት ዛህራ በይኑ ምህላው ምስ ረጋገፀት መልእኽትን ኣድራሻ ናይ ገዝኣን ትሕብር ወረቐት ብመስኮት ደርቤትሉ። ነታ ወረቐት ኣልዒሉ ዘንበበ ሳሃቤጃን ማንም ሰብ ከይረኣዮ ኣብ ገዛ ዛህራ በጽሐ። መምጻእ ሳሃቤጃን ዝረኣየት ዛህራ ብሓደራ ተረኪባ ትዕብዮም ቆልዑት ናብ ውሽጢ ገዛ ከም ዝኣትዉ ብምግባር ምስ ሳሃቤጃን ኣብ ቀጽሪ ናይቲ ገዛ ኮይኖም ክዘራረቡ ጀመሩ። ዛህራ ነዚ ሕጂ ዝነግረካ ዛንታ ድምፀይ ኣብ ካሴት ክትቀድሖ እየ ዝደሊ በለት። ሳሃቤጃን ንሕቶ ዛህራ ተቐቢሉ ክቐድሐ ጀመረ። ዛህራ ነቲ ኣብታ ከተማ ዝተፈጥረን ዝሓለፈ ሽግርን ከተዘንቱ ምስ ጀመረት ሳሃቤጃን ተመሲጡ ክሰምዓ ከሎ ንዕዘብ። ኣብዛ ከተማ ዓሊ ዝተባሃለ መዓልታዊ ዝቕጥቅጣን ዘሳቂያን ተመሪዓ ትነብር ጓል ሓዋ ንዛህራ ዝኾነት ሶራያ ማንቱቼሪ ክልተ ኣዋዳትን ክልተ ኣዋልድን ወልዳ ትነብር ዝነበረት ክትከውን ከላ ኣብ መንጎ ግን በዓል ቤታ ዓሊ ንዓ ፈቲሑ ካልእ ጓል 14 ዓመት ዝኾነት ቆልዓ ሜህሪ ዝተባሃለት ክምርዖ ከም ዝደሊ ይነግራ። መዓልታዊ ዝተፈላለዩ ማሃረምትን ጸቕጥን እኳ እንተውረደላ ደቃ ንበይና ክትዓቢ ከምዘይ ትኽእል ዝኣመነት ሶራያ ነቲ ናይ ፍትሕ ውሳነ ከምዘይ ተቐበለቶ ዝፈለጠ ዓሊ ናብቲ ናይ ዓዲ ከንቲባን ሼኽን ከይዱ መንጎኛ ኮይኖም ከፋትሕዎም ጥራዕኑ የቕርብ። በዚ ናይ ፍትሕ ሓሳብ ከምዘይ ሰማምዑ ዝገለጹ ሼኽ ሓሰን ዓሊ ንበይኖም ረኺቡ እቲ ክልቴና ጥራሕ እንፈልጦ ጉድኩም ንነባሪ እዛ ከተማ ክዘርዎ ይኽእል እየ ብምባል ምስ ኣፈራርሖም ነቲ ሕቶ ተቐቢሎም ናብ ሶራያ ብምኻድ ናይ ሰበይቲ ሓላፍነትኪ ክትስከም ብዘይ ምኽኣልኪ ነዚ ናይ ፍትሕ ሓሳብ ክትቅበልን እቶም ክልተ ኣዋዳት ምስ ዓሊ እተን ክልተ ኣዋልድ ምሳኺ ክኾኑ ክውስነልኪ እየ ብምባል ከረድእዋ ፈተኑ። ነገር ግን ሶራያ ኣነ ደቀይ ፋሕ ከብል ኣይደልን በይነይ ከዓ ከዕብዮም ኣይክእልን ምስ በለቶም ሼኽ ሓሰን ዓሊ ዋላ ካልእ ሰበይቲ ይመርዖ ንሱ ክደሊ ከሎ እናመፅእ ዝረኽበኪ ሰበይቲ ኮንኪ ኣገልግልዮ ክብሉ ሓሳቦም ኣቕረቡ። ሼኽ ሓሰን ምስ ሶራያ ኣብ ዝዘራረብሉ ሰዓት ተሓቢኣት ሰምዖም ዝነበረት ዛህራ ዘረብኦም ኣቋሪፃ ብምእታው ነቲ ኣብ ልዕሊ ጓል ሓዋ ዝኾነት ሶራያ ዝተወሰነ ዘይፍትሓዊ ምዃኑ ብምዝራብ ንሼኽ ሓሰን ካብቲ ገዛ ብምውፃእ ናብ ሶራያ ተመሊሳ ምስ ዓሊ ኣብ ከመይ ኩነታት ከም ዘለዎ ሓተተታ። ሶራያ በዓል ቤታ ካኣቱን ክወፅእን ከም ዝሃርማ ኣብ ኣፍ ልባን ሕቆኣን ዘሎ በሰላታት ብምርኣይ ህልው ኩነታታ ኣረዳእታ። ምሸት ምስ ደቃ ድራር ንምብላዕ ማኣዲ ተቐሪቡ ከሎ ዝመፅእ ዓሊ ነዚ ፍትሕ ኣይቀበልን ምባል ኣብ ቀድሚ ዓዲ ኣዋሪድክኒ እናበለ ሃደዳ። ነቶም ምስኡ ክወስዶም ዝሓሰበ ክልተ ኣወዳት ደቁ ምስ ኣዲኦም እንተዓብዮም ዘሕልፍዎ መከራን ሽግርን ምስኡ እንተኸይዶም ግን ዝሓሸን ዝበለፀን ህይወት ከም ዝህልዎም ክነግሮም ምስ ጀመረ ዘረቡ ኣቋሪፃ ዓሊ ንሓዳሩን ደቁን ዝብድል ሕማቕ ሰብ ከም ዝኾነ ንብዓታ ኣሰንያ ዘረብኣ ምስ ጀመረት ናይ መጀመርያ ወዳ ንወዲ ተባዕታይ መልሲ ክትህቢ መሰል የብልክን ኮፍ ኢልኪ ስቕ ኢልኪ ትሰምዒ ምስ በላ ኣዝያ ሰንበደትን ጓሃየትን። ኣብ ከምዚ ኩነታት ከለዉ ዓሊ ነቲ ዝበልዕሉ ማኣዲ ከተላዓሎን ከተጥርዮን ኣዘዛ። ሕርቃና ክትቆጻጸር ዘይከኣለት ሶራያ ነቲ ዝበልዕሉ ቢያትታት ሰባበረቶ። ዓሊ ፈጺሙ ከይሰንበደ ነዘን ዝሰባበርክየን ንብረት ክትከፍልየን ኢኺ ብምባል ካልእ ቆየቓ ፈጠረ። ነዚ ምጽዋር ዝሰኣነት ሶራያ ንኽልቲአን ኣዋልድ ደቃ ሒዛ
ካብ ገዛ ክትወፅእ ተበገሰት ብዘይናቱ ፍቓድ ካብ ገዛ ክትወፅእ ከም ዝወሰነት ዝረኣያ ዓሊ ንዕቐት ስለ ዝመሰሎ ከም ቀደሙ ኣፈራሪሑን ፀፊዑን ከትርፋ እኳ ተፈተነ ካብ ውሳኔኣ ከትርፋ ኣይከኣለን ሶራያ ካብ ገዛ ወፂኣ ናብ ዛህራ ኸደት ዛህራ ነቲ ዝተፈጥረ ኩነታት ካብ ሶራያ ምስ ሰምዐት ናብ ኣማሓዳሪ እታ ከተማ ዝኾነ እብራሂም ክትነግሮ ተበገሰት ኣብ ኣፍ ደገ ገዛኣ ምስ በጽሐት ግን ካብኣ ሓገዝ ዝደሊ ሃሺም ዝተባሃለ ጎረቤታ ተጓነፋ ሃሺም በዓል ቤቱ ብጽኑዕ ሓሚማ ስለ ዝነበረት ሓገዝኪ የድልየኒ ኣሎ ምስ በላ ነዚ ሓገዝ ሓትት ዘሎ ሃሺም ገዲፋ ናብ ኢብራሂም ክትከይድ ኣይከኣለትን ዛህራ ንሓገዝ ናብ ገዛ ሃሺም እናኸደት ከላ ኣብ መንገዳ ዓሊ ምስ ካልእ ጓል ኣንስተይቲ ብመኪና ክኸዱ ረኣየቶም ክትዛረቦ እኳ ደልያ እንተነበረት ሕጂ ኣይ እዋኑን ብምባል መንገዳ ቀጸለት ኣብቲ ገዛ ምስ በጽሐት ግን በዓልቲ ቤቱ ንሓሺም ህይወታ ሓሊፉ ስለ ዝጸንሓታ ነቲ ዘጋጠመ ነገር ቀስ ጌራ ንሓሺም ኣርዳኣቶ ቀጺላ ሙሉእ ለይቲ ንቐብሪ ዝኸውን ምድለዋት ክትገብር ንርኢ ብምኽንያት ሞት በዓልቲ ቤቱ ወዱን ንበይኑ ክዕቢ ዝተገደደ ሓሺም ሓጋዚት ስለ ዘድልዮ ብመንገዲ ሸኽ ሓሰንን ኣማሓዳሪ እብራሂምን ሶራያ ክትሕግዞ ንዛህራ ሕቶ ኣቕረቡላ ሓራይ ክትሕግዞ ትኽእል እያ ግን ገንዘብ ክኸፍላን ዝኾነ ዓይነት ጾታዊ ድሌት ምስ ዘይህልዎን እዩ ብምባል ናታ ቅድመ ኩነት ኣቕረበትሎም ብሓሳባ ስለ ዝተሰማምዑ ሶራያ ኣብ ገዛ ሓሺም ስራሕ ጀመረት ንሓሺምን ወዱን ብምእላይ ጽቡቕ ደሞዝ ክትረክብ ዝጀመረት ሶራያ بمسارات حق نايت عدي نعلي كتفتح تكفلو زقباء جنزب كتوهلل كمز جمرت زتعذب علي أزيو كحرقن كبساج أنسلز جمرة مساي كي تفتحت مسحاشم زميا بمبال ناب شيخ حسن كسوا غربة شيخ حسن ولا كوسورة نزي نجر كم زيت وعلو يا أمنون تنبرو علي زفلتو مستر ناي شيخ حسن سلز نبرة بو أفراريحو تحبابار ناتو بمقبار نغسي نابا محداري تا ختما يخدو ابتا ختما النازورة شم سورايا قطف كمز جمر علي زتعذبت زهرا نسورايا قد تنقاقو انت مقرتا ازي نگر حق سلزي كونه زمصو يبلون بمبال سورايا نتنگر شلل ليلا ناب سرحا قدت اما حداري تا ختما زغونه إبراهيم نغسي ناي شيخ حسنن علن بزي زخونه جبتي مسكرنت ابزي قداي وساني كهب ايكالن بمبال بتدقاقامي سلز ملسوم ابل علي سورايا بحسود كمسكر زغيل النا دليو ابزي نبرو لساعات نتي بچونتان بصفوف سرحان النا زوره بزعبا سورايا زمسكر حاشم سم سورايا خطفن بحسود كمسكرن يعتو نازن تزييركا نسخا ناب سربيت ودغا دما نابنا امرو حمام زلوهم سبات زعقوبلو هوسبيتال كخيدي بمبال افرارحو حاشم نازي نجر كجبر حلنو اكوا تغبدو ናይ ወዱ ነገር ስለ ዝተሓሳሰቦ ግን በቲ ሓሳብ ተሰማሚዑ ነቲ ብዘይ ጭብጢ ኣይውስንን ዝበለ ኣማሕዳሪ ብምኻድ ሶራያ ምስኡ ከም ዝደቀሰት ደጋጊሙ ብሓሶት መስከረ ኣብ መላእ እታ ከተማ ኣብ ልዕሊ ሰብኣያ ዘምያ ተባሂሉ ሽማ ዝጸለመ ሶራያ ነዚ ሰምዑ ኣቦኣ ሞርቴዛ እዚኣ ጓለይ ኣይኮነትን ብሕጊ ናይዛ ከተማ መሰረት ስጉምቲ ክውሰዳ ቃሎም ሃቡ በዛ መዓልትን ስፍራን ዝህቦ ውሳኔ ጌጋ ከይከውን نسخة ردأن بمبال زتسألي أما حداري مسودة شيخ حسنن أبو سورايا زخونو أتو مرتزا سورايا بدار بأمني كتكتل مسوسانو كل عقي ترفو ورقادن أمنن أم مدلاو كساتة فوقلو سورايا نتي أب لعلياز توسنة فردي تقبيلا دكا أم سنبات انكلا كابتوم مساب بوم زغمتو دكا اتنيش تودا كفانوا نابغزا زهرامته دد حريو خصعب زتسنحة معبايو نحو خبت جزا حيزو الناوته نديو أزيغ مصلا إنا نجرو نابت سفرة مقطعتي أمره لك أقطع لان قبل علي أستجبر قف إنش كانن كتفلت أمن سوريا ذهبت تاقال استقبلت زهرة أب جزين سنتهم صوتو زنبرة عينت صوتا النات صوتت كتت أنا عفتنت بدعرزي سعادة خدام بمقدان نابوتا مقطعتي حزاتها تبقست أبوتا مقطعتي كل سبت أكيبو ممتع سوريا يتبنى بره مقطعتي ناي سورايا بينات قوم زنبرت زهرة كلت إيدا ندحريت تأثيرا كان معنتا انتحتي تقبيرا من قسقاز سانت سورايا مسرعيت ات مقطعتي نابايك ايرولي نابلتكوا انت لمنت سمعقن اي رغبتن سورايا تحتي معنتا امريت كبيروم مسودو ناي مجمري امني ابوها كم زدربيلا تقبره ابوها زدربين كلت امان كهرماي كالان مغنياتو حق سلازي كوني نزي نجر زتعذبا انستن كنتيبان ازي نجر كم زي وعلتو زرقي نجاري إلو مقا تحسبو نزي قداي كأنده هنداسي زغونا شيخ حسن جن
እቲ መቕጻዕቲ ክቕጽል ገበሩ። እቲ ኣብ ልዕለይ ዘምያ ኢሉ ዝኸሳሳ ዓሊ ምስ ደርበየ ወሊዳ ዝዕበይቶም ደቃ ደድሕር ኣቦኦም ቀጺሎም ሼኽ ሓሰን ዳርባ እምኒ ኣዝነቡላ። ብድሕሪኦም ክድርብየላ ዝተዓደመ ሰብ እቲ ንሰናይ ግብራን ውዕለታን ብሓሶት መስኪሩ ንሞት ዝፈረዳ ሓሺም እዩ። ንሱ ግን ኣነ ክድርብየላ ኣይክእልን እየ ብምባል ኣብቲ ቦታ ሓዲግዎም ወዱ ሒዙ ኸደ። ብድሕሪ እዚ ቀረባ ዝበሃሉ ቤተሰባ ኣብ ልዕሊ ሶራያ እምኒ ደርብዮም ብምቕታል ሓጎሶም ክገልጹ ዝተቐረቡ ህፃናት ከይተረፉ ኣብ ትጽቢት ይርከቡ። ትሕቲ መዓንጣ ተቐቢራ ፍሕት መበለ ሲኢና ብግፍዒ ዝተቐተለት ሶራያ ብኡ ዝሓልፉ ዝነበሩ ጉጅለ ምርኢት ሰርከስ ንሬሳኣ ኣንሶላ ሸፊኖም መንገዶም ዝቐጸሉ ክኾኑ ከለዉ ሬሳ ናይ ሶራያ ካብ ዝነበሮ ተላዒሉ ኣብ ሓደ ወሰን ሩባ ተቐብረ። ነዚ ዘሕዝን ታሪክ ንሰዓታት ክሰምዕን ክቐድሕን ዝጸንሐ ጋዜጠኛ ነቲ ዝተመልአ ካሴት ኣብ ገዛ ዛህራ እናቐመጦ ሓሺም መጺኡ መኪንኡ ከም ዝወዳኣሉ ምስ ነገሮ ናብ መኪንኡ ተበገሱ። ኣብ መንገዲ ከለዉ ግን ዓሊ ሓሳቡ ከም ዝቐየረን ነቦታ ክምርዓ ዝሓሰባ ጓል ንገዝሚ ዝኸውን ገንዘብ ክኸፍሎ ከም ዘይክእልን መርዓ ከም ዘቋረጾን ንሼኽ ሓሰን ክነግሮም ከሎ ዝሰምዓ ሓሺም ነዚ ከንቱ ድሌታትኩም ኢኹም ብሓሶት መስኪረ ሓንቲ ንጽህቲ ሰብ ምኽንያት ናይ ሞታ ዝገበርኩምኒ ኢሉ ብዓውታ ክዛረብ ዝሰምዐ ኣማሓዳሪ ኢብራሂም ንዓይ ኣታሊልኩም ዘይግባእ ፍርዲ ክህብ ጌርኩምኒ ኢሉ ንዓልን ሼኽ ሓሰንን ክቋያቁም ምስ ጀመረ ካልእ ኣቓልቦኦም ዘስሕብ ነገር ተፈጥረ። ንሱ ኸዓ እቲ ጋዜጠኛ ብድምፂ ዝተመልአ ካሴት ሒዙ ይኸይድ ምህላው ምስ ተዓዘቡ ነቲ ጋዜጠኛ ነታ ሒዝዋ ዝነበረ ሳንጣ ብምሕዳግ ኣብ ውሽጣ ዝነበረ ካሴታትን ቴብን ሰባቢሮም ክኸይድ ኣፍቀዱሉ። ኣቐዲሙ እዚ ከይገበሩ ከም ዘይሰድዎ ዝተረድእ ጋዜጠኛ ኣብ ገዛ ዛህራ ዝተቐመጠ ካሴት ተቐቢሉ ካሃድም ኣብ ዝፈተነሉ እታ መኪና ምትሳእ ኣብያቶ እኳ እንተነበረት ኣብ መንጎኦምን ኣብ መንጎቶም ተኪሶም ከትርፍዎ ዝተዳለዉ ወታደራት ብምእታው ከም ዘይትኩስሉን ብምግባር እቲ ጋዜጠኛ ካብታ ከተማ ብሰላም ከም ዝወፅእ ምኽንያት ዝኾነት ዛህራ ናይታ ከተማ ኣሰቃቂ ግፍዒ ናብ መላእ ዓለም ተዘርግሐ። እዚ ሓቀኛ ዛንታ ብመንገዲ እቲ ጋዜጠኛ ብመልክዕ መጽሓፍ ተዳልዩ ኣብ ከተማ ኒውዮርክ ካብቶም ዝበለጹ ተባሂሎም ዝተመደቡ መጽሓፍ ክኸውን በቂዑ።